سلام كلكم تعزبتي بزلكم لما عنتي مدب معدي حسابات زكرياس يعدي مالكم دلهو يا أني اللي زكرياس أدنى أخوير كان صحة أرستناها بزعبة حويت ويكا هيلينج يخوهم هجي بزعبة أن مجمرنا زكرياس قرب متي أبحد رديب من أنت نكون كلها ناسي انتهي مالتيو حويت مالت داي بخمي تقولصه ناتكا قال لساني حويت كنت نقرنا حجب ناي حبرتسب وي ناي سبات حويت كنبل كلناسي نقولو اب امرو نزقاتم كاب اكل حليف كمالتي اب امرو اب منفس كومون اب نبره ابتي اب كابينا ابتي دغاو سر مس حبرتسب زلنا زمدناتات زلو متعرراي تاسي صنحمو كتعريو خلخاي معناتو هيوت كل ነገር ዘጋጥመላ ስለ ዝኾነት ዝምህላውና ኣብዚ ዓለም ዝምህላውና ኩሉ ዓይነት ዘጋጥም ጽቡቕ ሕማቕ ዝጠቅም ዘይጠቅም ዝሃስየና ዝጎዳእና ስለ ዘጋጥም ሕጂ ህይወት ክትቅጽል እንተኾይናስ ሕውየት ከዓ መናብርታ እዩ ክኸውን ዘለዎ ማለት እዩ ምክንያቱ ኩሉ ግዜ መዲብካዮ ዘይኮነስ ክትቆጻጸሮ ብዘይትኽእል ኣንፈታት ማሕበራዊ ርክባትካ ይህሰ እቲ ኣብ ውሽጢ ማሕበረሰብ ዘሎ ስርርዕ ይህሰ ማለት እዩ ባህሊ ይህሰ ስድራ ቤታት ይህሰዩ እቲ ዝነበሮም ጥርናፈ ኣብ መንጎ ሰብ ሓዳር ግጭት ክመጽእ ክእል ወይ እዝታት ማለት እዩ ዝምድናታት ክህሰ ክእል ወይ እውን ቶም ውልቀ ሰባት ልዕሊ ዓቕሞም ጾር ናይ ዓለም ይበዝሖም እሞ ልክዕ ከምቲ ኣብ መንኩብካ ልዕሊ ዓቕምካ እንተተሰኪምካ ሕቆኻ ዝህሰሲ ኣብ ሂወትካ ልዕሊ ዓቕምካ ክትፀውር ከለካ መንፈስካ እቲ ውሽጢ ኣእምሮኻ ይህሰ እዩ ናይ ምጽዋር ክእለቱ ይህሰ ማለት እዩ ሕጂ ደልዲልካ ንህይወት ብምልኣት ክትነብራ እንተኮይንካ ካብዚ ማህሰይታት እዚ ከመልካ ንዑ ዓሪኻዮ ንቅድሚት ትኸይድ ካብታ ቀዲሙ ዝነበረካ ዝሓሸ ህይወት ከመልካ ትምስርት ነዚ ክትገብር ምኽኣል እዩ ሕውየት ዝመስለኒ ጽቡቕ ጌርካ ግልጽካ ብኩሉ ማእዝናት ኣቲኻዮ ሕጂ በትናትካ ገምጋም ዘካርያስ ኣብዚ እዋን ዘሎ ንሕና ሕብረተሰብሲ ኣበይ ደረጃ በፂሑሎ ትብል ማለት እቲ ናይ ሕውየት እቲ ናቱ ኤርጀንሲ እቲ ናቱ ኣገዳስነቱ እቲ ናቱ ከምዚ ወዓል ሕደር ዘልዮ ነገር ዶ ኮይኑ ስማዓካ ወይ ኣበይ ናይ ደረጃ ናትካ ገምጋም ተለካ ክትነግረና ቁርብ ማለት እዩ እቲ ንሕና እቲ ሕውየት ክነትኩረሉ ዘለና ሕጂ ኣብ ናትና ህዝቢ መፂኻ ክትሪኦ ከለካ ብፍላይ ካብቲ መወዳእታ ሱሳታት ኣትሒዙ ካብ መትዓት ሰብ ብብዝሒ ናብ ሱዳን ክስደድ ጀሚሩ ማለት እዩ ገለ ካብቶም ኣብቲ እዋን ዝተሰደዱ ሕጂ ኣብቲ ናይ ምብራቕ ሱዳን ማዓስከራት ዝተወለዱ ኣብ ሓጎታት ኮይኖም ኣለዉ ደቆም ጎቢዞም ወሊዶም ሕጂ ገና ከዓ ክምለሱ እዮም ዝሓስቡ ሕጂ ካብቲ እዋን ትጀሚርካ ኣብቲ ዝነበረ ናይ ብረታዊ ቃልሲ እዋናት ከዓ ኣብ ኩሉ ኣብ መታሕትን ኣብ ከበሳን ምቅፃል ዓድታት ምቕታል ኣብ ከም ዝናይ ኣስመራ ንኣብነት ዝነበረ ናይ 75 ናይ 74 መወዳእታ 75 መጀመርያ ዝነበረ ምቕታል ናይ ህዝቢ ኣብቲ ከባቢ ዓድታት ዝነበረ ኣብ ኩሉ ሽዕ ቢልካ ገለ እዚ ሕጂ ምልክታት እንዲ ግን ውሽጢ ከዓ ኣዝዩ ንኩሉ ሰብ ዝትንክፍ ህይወት ናይቲ መላእ ሕብረተሰብ ተተንኪፉ ማለት እዩ ምስኡ ከዓ ናይቲ ብደጋዊ ሓይሊ ክንድኡ ትዋረዶ ጥራይ ዘይኮነ ዕስረት እቲ ናብራኻ ኣዝዩ እቲ ቁጠባ ኣዝዩ ስለ ዝወደቐ ብፍላይ ካብ 77 ናብ ንድሕሪት ኣዝዩ ስለ ዝተሃተየ እቲ ቁጠባ ሰባት ከዓ ድኽነት ክብር ትዕከሎ ጥሜት ክብር ትዕከሎ ክብረቶም እቲ ማዕርጎም እቲ ዲግኒቲ ናቶም እውን ይቕንስ ብኡ መጠን ከዓ እንዳተሃስዩ ይኸዱ ማለት እዩ 91 ኮይኑ ናፅነት ግዜ ከይከለ 7 ዓመት ኣዝዩ ሓፂር እዩ እቲ ሰብ ንክዳላደል ሕብረተሰብ ንክጥርነፍ እንደገና ስድራ ቤታት ናብ ሓደ ክመፁ ሰብ መንፈሱ ንክምለስ ቁጠባ ከዓ ኣዝዩ ክድልድል ግዜ ከይረኸበ ከዓ ካልኣይ ኩናት መፅኡ ብኡ ቢሉ ከዓ ናብ ዘለና ኩነታት ኣብ ኤርትራ ዘሎ ኣቲና ማለት እዩ ሕጂ ሕብረተሰብ ንልዕሊ ፍርቂ ዘመን ከየተንፈሰ እዩ ተቃሊስዋ ንሂወት ማለት እዩ ኩሉ ግዜ ከዓ ልዕሊ መጠኑ ልዕሊ ዓቕሙ እዩ ነይሩ ብቁፅሪ ይኹን ብኩሉ መገዲ እቲ ዘጋጥሞ ዝነበረ ብድሆታት ኣብ ሂወት ዘጋጥሞ ዝነበረ መከራ እውን ብድሆ ጥራይ ኣይኮነን ብዙሕ መከራ እዩ ሓሊፉ ዘጋጥሞ ዝነበረ ልዕሊ እቲ ንሱ ክፃወሮ ዝኽእል ዓቕሚ እዩ ነይሩ ነቲ ህዝቢ ማለት እዩ ሕጂ ብሰዓት እዚ ኣዝዩ ተናዊሑ ኣሎ እንዶ እቲ ተፃዋርነት
ኣሎ ናይ ንነዊሕ ዓመት ዝፀንሐ ናይ ኣሽዓት ዓመት ተፃዋርነት ኣለካ ምክንያቱ ኣብ ደረቕ ከምዚ ዘመሰለ ከምትናትና ኤርትራ ዘላቶ ከባቢ ንነዊሕ እዋን ሞኸ ኩናት ብየማን ብፀጋም ኣብ ዝመፅኦ ንነዊሕ ተፀኒሕካ ተፃዋርነት ኣብ ባህልካ ዝኣተወ ኣሎ ግና ተፃዋርነት ንዝተወሰነ እዋን እዩ ዝፃወር ንዘለኣለም ኣይፃወርን ዋላ ተፃዋርነት ገዛ ርእሱ ሕጂ ኣብ ሰዓት እዚ ግን ነዊሕና እዩ ነዊሕና ሲ ኣብ ብዙሕ መገዲ ኣብ ሂወትና ንሪኦ ኣለና ምጥቃስ እውን ዘድልዮ ይኮነን ኣብ ማሕበራዊ መራኸቢታት ይንፀባረቕ እዩ ኣብቲ ናይ ሰብ ዘሎ ርክባት ኣብቲ ናይ ስደት ዋሕዚ እውን ይንፀባረቕ እዩ ኣብ ስድራ ቤታት ዘሎ ከመይ ኣሎ ስድራ ቤታት ክትሪኦ ከለካ ኣብ ኩሉ ሓሊፍና ከም ዘሎ እቲ ክንፃወረሉ ደረጃ ሓሊፍና ሲ ካብዚ እዋን እዚ ናብ ዘሰክፍ ዓይነት ኩነት ገፅና ንኸይድ ኣለና ኣሎ ተሃሲኻ ክትሓውየሉ ትኽእል ማለት ሓደ ስፖርተኛ ሕጂ እንዳተቀዳደመ ከሎ ገለ ካብ ብሽክለታ ወዲቑ ኣብ ኩዕሶ ታሪሙ ትሪኦ ኣዚኻ ትስንብድን ኢኻ ምክንያቱ ዘጋጥም እዩ ኣብቲ ክስታይ ግን ኣሎ ከዓ ሓንሳብ እምበሩ ክትስኡ ትብለሉ መዓልቲ ምክንያቱ ታሪሙ እንድሕር ተደጋጊሙ እቲ ነገር ሲ እትስእዶ ትብለሉ ኣሎ ከምኡ ስማዓኒ ፅቡቅ ኮይኑ ይኮነን ግን ክሕዶ እውን ምደለኹ ክሕዶ ዘይሓቂ ክኾነለይ እዚ ነገር ዝምደለኹ ግን የሰክፈኒ ብሰዓት እዚ ካብዚ ዘለናዮ ቁስሊ እንተቐፂልና እንደገና ከም ህዝቢ ክንትንስእ ንኽእለሉ ደረጃ ናብ ዘሰክፍ ዓይነት ኣንፈት ንኸይድ ዘለና ኮይኑ ስምዓኒ ማለት እዩ ምክንያቱ ሕብረተሰባት እቲ ንኣብነት ማሕበራዊ ጥርናፍኦም ናይ ስድራ ቤታት ጥርናፈ ንነዊሕ እዋን እንተተበቲኹ ትርጉም ስድራ ቤት ኣብቶም ማሕበረሰብ እቲኦም ይጠፍእ ንኣብነት ኣብ ዝተወፅዑ ክፋላት ሕብረተሰብ ናይ ኣሜሪካ ንሪኦ ኢና እዚ እቲ ናይ ስድራ ቤት ትርጉም ጠፊእዎም ሲ ክልተ ወለዶ ዝኾኑ ፀለምቲ ናይ ኣሜሪካውያን ሓደ ወላዲ ጥራይ ዝበዝሕ ግዜ ኣታደ ጥራይ ማለት እዩ ሓላፍነት ዘይስከሙ ኣቦታት ዝወለድዎም ንርኢ እሞ ሕጂ እቲ ምስኡ ዝስዕብ ማሕበራዊ ፍርሰት ከዓ ኣዝዩ ዘስካሕክሕ እዩ ክትጠቕሶ ክትዝርዝሮ እውን ዘሰንብደካ እዩ ማለት እዩ ሕጂ ከምዚ ልክዕ ዓይነት ማሕበራዊ ፍርሰት ኣይኮንኩን ዝብል ዘለኹ ካልእ ንዓና በቲ ኮይናዮ ዘለና ዝመፀና ማሰይቲ ድሕሪኡ ክንዕረ ከፀግመና እዩ ምክንያቱ ባህሊ ከምዚ ናትና ዝኣመሰለ ከም ናይ ህዝብና ርጉእ ባህሊ ምትሕልላው ዘለዎ ባህሊ ኣብ ሓደ ለይቲ ኣብ ሓደ ረፍዲ ዝስራሕ ኣይኮነን ውፅኢት ናይ 10,000 ዓመት ናይ 20,000 ዓመት ዘገምታዊ ዕቤት እዩ እቶም ዓይነት ጥበባት እቲ ወርቂ ዝኾነ እቲ ባህልኻ ዘለኹ እቲ ምትሕልላው እቲ ፍቕሪ ሕዘን ክትከይድ ከለኻ ወይ ሰብ ቀብሪ ክኸውን ከሎሲ ማንም ሰብ ኣብ ዓለም ከምዚ ብናይ ካልኦት ህዝብታት ኣገዳስነት ዘይነበሮ ዝበሃል 10,000 ሰብ መፅኡ ይቐብሮ ነቲ ሓዘናይ ከዓ ክሳዕ ኩሉ ሓዘኑ ኣተንፊሱ ዝወፅእ ምስኡ ከባኺዎ ከሰኒዎ ይቕንዩ ማለት እዩ እቶም ህዝቢ ሕጂ ኣለና ዘጥረናዮ ኣብ ነዊሕ ፅባቐታት ኣዝዩ ብዙሕ ኣብ ሓደ ሶሻል ዌልፌር ወይ ማሕበራዊ ደገፍ ዘይብሉ ዓይነት ሕብረተሰብ እቶም ኣዝዮም ዝተሃስዩ ሰባት እቲ ከባቢኦም ተዘይተሃስዩ ፅቡቅ እዮም ዝነብሩ ድሕሪ ከባቢኦም ፅቡቅ ኣሎ እቶም ውፅዓት ተን ውላድ ዘይብለን ኣዴታት ወይ ኣዝዩ ዝተሃስየ ክፋል ናይቲ ሕብረተሰብ ፅቡቅ ይነብር ወይ ስደተኛ ኣብቶም ኣብ ማእከልቶም ህዝቢ ዝነብር ዘሎ እንድሕርቶም ህዝቢ ድሓን ኣለዉ እሱ ከዓ ድሓን ይነብር ማለት እዩ ሕጂ እዚ ፅባቐታት እዚ ኣብ ሓደ ረፍዲ ኣይኮንካን ውስን ኣቢልካ ትሰርሖ ቀስ ኢሉ ብዘገምታ ለውጢ ዝጥረ እዩ ነይሩ ምስ ከደ ግን ክትመልሶ ክንደይ ከድልየካ ብሕጂ 10,000 ኣብዛ ዘለናዮ ዓለም ከየጥረካዮ ክትጠፍእ ኢኻ ምክንያቱ ናይ ተቐላላ ደረጃ እያ ዘላ ኣብዚ እዋን ዝተዓለም ሕጂ እሱ የሰክፈኒ ኣዝዩ የሰክፈኒ ምስ እቲ ውልቀ ሰባት ዝሓልፎ ዘለዉ መንእሰያት ብባሕርን ብገለን ናብ ኤሮጳ ዝኣተዉ ኣብ ዕስራታት ዘለዉ መንእሰያት ዋላ እንታይ ኮይኖም ኣለዉ ከማን መብዛሕትኦም ዘይፈልጡ ኮይኖም ስምዑኒ ማለት እዩ ገና እቲ ዝሓልፎ ዘለዉ ኣብ ውሽጦም ዘሎ ስቃይሲ ከንፀባርቆ ውፅኢት ናይቲ ዝሓለፎ ሰለሎ ስምብራት ናይቲ ዝሓለፎ ምኳኑ ዝስምዖም ዘሎ ሰለሎ እውን ከለልዩ ዘይክእሉ እቶም ዝበዝሑ ኣብ ርግኣት ዘይኮነ ኣብ ብርቱዕ ውሽጣዊ ቀውሲ እዮም ዝነብሩ ተሰቃዮም እዮም ዝነብሩ መሳኪን እቶም መንእሰያት ብዙሕ መከራ እዮም ከዓ ሓሊፎም ክሪእዎ ዘይግብኦም ኣብ ሂወቶም ከዓብዩ ከለዉ ሽግርን ሻቕሎትን ፅምዋን ስደትን እንዳርኣዩ ዓብዮም ማለት እዩ በይኖም ኣብ ምስ ተሰደዱ ከዓ ብዘይሕለፍ ሓሊፎም ብማእገል ገሃነም ጨዲዶም እዮም ኣብዚ ዘለዎ ቦታ በፂሖም ሕጂ ነዚ ኩሉ ዝሓለፎ ገሃነም ሓሊፎም ከለዉ ካብ ነብሶም ግን ምምጋፍ ይኣብዮም ምክንያቱ ይለግብ ይምሳኻ ሕጂ ብደረጃ ህዝቢ የሻቕለኒ ብደረጃ ብውልቂ ከዓ እቶም ብፍላይ እቶም መንእሰያት ዝሓልፈዎ ዘለዉ መከራ ብውሽጦም ዝሓልፈዎ ዘለዉ ኣንዛ ኣዝዩ ዋላ ክዛረብ ከለኹ ምስ ገለ ሰባት በብሓደ ክዛረቦም ከለኻ ሲ ከመይ ኢሎም ይኽእልዎ ኣለዉ ይድነቐ
قدامي مس قال سبات نزارب نيرناس مبزحتهم بدوب بزي كستاي بزي باسبورت سجيروم زوتو منسات حلم لاتهم تداغاغم ابس مرا رخبان نفسهم مو خندي بحث بلوم تخستايسي كي تحاوزوا يفرقوا تخستاي أزين بزحت منساتهم كم زحلموما كميل تقوهي كقلت كلني مخنياتو مملاس كحقو سنا يزقبو ግን ኣብ ደረጃ ገዛኻ ተመሊስካ ክትረኽባን ነብስኻ ክንድኡ ዘባህረካ ተኮይኑስ እንታይ ኣትይወሎ ገዛኻ ማለት እዩ እንታይ ከስለ ዝሓለፍዮም ክሳዕ ክንድኡ ዝኾኑ ዘለዎ ማለት እዩ 5-6 ዓመት ይጸንሕ ሕልሚ ከም ዝረኣኽዋ ብዙሓት መንእሰያት ማለት እዩ ሕጂ ብቐሊል ብድሆ ኣይኮናን ንሓልፍ ዘለና ኣብቲ መንፈስ ናይ ህዝብናስ ኣብ ስቓይ እዩ ዝርከብ ኣብ ሰዓት ጽبق ጌርካ ገሊጽካ ዘካርያስ ብኩሉ እቱን እንዲኻ ትገልጾ ዘለኻ ዝበልካዮ ናይ ኣእምሮ ነውፂት ትራውማ ዝበሃል እሱን ክንዛረበሉ ኢና ጽንሕና ናይ ኣፍሪካን ኣሜሪካንስ ናይ ጸለምቲ ኣሜሪካን ትንክፋቢልካ እሱ ቃል ከም ኣብነት ክንወስዶውን ኣገዳሲ ኮይኑ ስምዓኒ ምክንያቱ እቲ ታሪክ ናይ ኣሜሪካ ተሪእኻዮ እቲ ናይ ጸለምትን ናይ ጻዕዱንሲ ኣብቲ ዝገብሮ ናይ ተራፈብቲ ናይ ፍወሳ ወላ ክንብሎ ናይ ክሪኦ ከለኹሲ እቲ ወላ ብውልቂ ክመፁ ከለዉ እቶም ጻዕዱ ክመፁ ከለውን እቶም ጸለምትንሲ ወላ ኣብቲ ኣዘራርቦም ኣብቲ ንቕሓት ናይ ሕዌት ማለት እዩ ናይ ብዛዕባ ዘጋጠሞም ዝስምዖም ዝሓስብዎ ገለ ክዛርቡ ከለውስ ዓብዪ ፍልልይ ትርኢ ሕጂ ከም ኣብነሲ ብብዝሒ ደቂ ኣንስትዮ እንድመፃ ናይ ደቂ ተባዕትዮ ከዓ ካልእ ኣርእስቲ እንድዩ ንምንታይ እዮም ወላ ነቲ ርእስቲ እውን እንድነፅጎ ካሊእ እዩ ዘሎ መግለፂ ክነምፃሉ ኢና ድሓን ግን ሕጂ ብዛዕባ ከም ኣብነት ሓንቲ ኣፍሪካን ኣሜሪካን ጸላም ኣሜሪካዊት ብዛዕባ ትንገብሮ እቲ ናይ ተራፊ ፍወሳሲ እቲ ስምዒት ክስ ከመይ ነይሩ ብዛዕባ ስምዒት ንዛረብ ኢና ብዛዕባ ሓሳብ ኣሎ ገለ ሕጂ ስታይ ስምዒት ገለ ኢላ ኣነ ኮ ካብ ኢስት ቦልቲሞር ማለት እንታይ ህይወትና እኮ እቲ ጌቶ እንድዩ እቲ ፋሚሊ ብምሉእ ክገልፁ ከላ ብናይ ኣቦኣን ብናይ ዲኣን ሳይትስኒ ከምቲ ዝበልካዮ ናብኡ ኣሰካፊ ኢና በፂሕና ዘለና ዝበልካዮ ስኒ በፂሖሞስ ይቕፅሎ ከም ዘለዎ ትሪኦ ኩሉ ወላ ሓንቲ ከም ዝበልካዮ ከምዚ ሲንግል ማም ሓንቲ ደኮይና ተዕቢ ድሓር እቲ በቲ ከዓ ናይ ድራግ ኣሎ ናይ ሓሽሽ ኣሎ ናይ ኣልኮል ኣሎ ገለገለሲ እቲ ናታ ህይወትሲ ከም ኣብነት እየ ደምፃ ዘለኹ ቀፃል እንዲ ጉያ ዓረፍቲ ደይብሉ ድቃሲ ጥዑም ድቃስ ዝበሃልሲ ኣይፈልጦን ኢላትኒ ሕጂ ከምኡ እናኾነ እየ ድኸይድ እቲ ምድቃስ ከምዚ ብነፍስኻ ድርቢ ኣቢልካ ከሮም ምባል ከምኡስ ኣይትፈልጦ ሕጂ ብዛዕባ ናይ ውሕስነት ናይ ድሕነት ሴፍቲ ኤንድ ሴኪሪቲ እንታይ ኣሎ ንዓኻ ክስታይ ዝህበኪ ከምዚ ተኣምንዮ ሰብ ገለስ ወላ ሓንቲ ንዓ ትርጉም የብሉ ሕጂ ኣነ እንታይ እድብል ኣለኹሲ ኣብኡ በፂሕና ኣለና ከምዚ እዩ ልክዕ ከም ናይ ጸለምቲ ኣሜሪካውያን ዘይኮነሲ እቲ ትብሎ ዘለካ ሕዌት እንድሕር ዘየለ ኮይኑ ሱቂካ ምስቲ ቁስልና ወሰኺ ቁስልሲ ከምኡ እዩ ድቕፅል ምክንያቱ ናቶም ታሪክ እውን ከምኡ እዩ ነይሩ ኩሉ ግዜ ኣብ ወፃ ኣብ ዓመፅ ኣብ ገለ ስለ ዝኾነ ከም ኣናበለት ቀፂል ሕጂስ ተርእየና ኢኻ ዘለካ ከምኡ ዓይነት እዩ ንሕና ንመፃውን እንድሕር ሓወል ሓንቲ ዘይገበርናስ ከምኡ እናበለ እየ ክኸይድ እናገደደት ና ክኸይድ ክብል ኢለ መራጎዲ እየ ዝህበካ ዘለኹ ሕጂ እንታይ ኣሎ ካልእ ኣምሱ በዚ ናይ እንታይ ኣሎ እቲ ቁርብ ኣብዝኻ እናትካ ርዲእት ዝደልሲ ብዛዕባ ሕዌት ክበሃል ከሎ ናይ ኣካላዊ ጥራይ እንዲና ንዛረብ ሕጂ ንኣብነት ወላ ርእሲ ሕመን ኣሎ እግሪ ተሴረ ገለገለ ክንብል ከለና ናብ ሕክምና ንኸይድ ኩላህና ይርዳእና ሕዌት ናይ መንፈስ ናይ ኣእምሮ ክንብል ከለና እቲ ሰብ ኮሎ ጌና እዩ ዝነፅጎ እዚ ሲ እንታይ ኣሎ እቲ መእተዊ ኮይኑ ድስማዓካ ንዓኻ ሕጂ ንኣብነት ኣነ በቲ ናተይ ሞያሲ ኣእምሮ ክበሃል ከሎ ተፀሊለ ዲ ኣነ እንታይ ማለት እዩ ገለ ኢልካ ናብ ጥምጥም ኢኻ ተኣቱ ሕጂ ብናይ መንፈሳዊ ነገር ኢኻ እቲ ህዝብና ዝርዳእና ገለ ኢልካ ኣነ ንስኻን ከንዕልል ከለና ማለት ሕጂስ እቲ ከምኡ ገልፀልና ድቆሩ በናይ መኣዝን እዩ ክርዳእና ዝኽእል ንዓና ሕጂ ኣብቲ ምንፃግ እንታይ ኮይኑ ዝስምዓኒ ዝበዝሕ ግዜ ህዝብናስ ተቐንዝዩ ኣሎ ዘይቐንዙ ማዓስ ረኺቡ እንታይ ፅቡቅ ስለ ዝረኸበ ሞ ሕጂ ተቐንዝዩ ብደረጃ ህዝቢ ሕውየት የድልዮ ክትብል ከለካ ገሊኡ ሰብ ናብ ምንፃግ ዝጎይ ንምንታይ እዩ ክሳዕ ክንድኡ ዝኣክል ዓርሞሽሽ ዝኾነ ብድሆ ክትቅርበሉ ከለካ ነቲ ሰብ ካብ ክገጥሞ ክሃድም ይሕሾ ሕጂ ተስፋ ገብር እንተ ክሓድክዋ ዶ ሓቂ ትኸውን እንተ ክሓድክዋሲ እታ መክሓዶ ሓቂ ትኾነለይ እታ ሕማቕ ነገር ካብ ጌራ ዶ ትጠፍእ ከም ናይ ህፃን ማለት እዩ ብህፃናት ናይ ንኣርግ ህፃን እንታይ ዝገብር ዘይደልዮ ነገር ተርእዩስ ገፁ እዩ ዝኽውል ካብቲ ዘይደልዮ
ምክንያቱ እንተዘይረኣዮስ እቲ ነገር ከዓ ምንባር ዘቋርፅ ስለ ዝመስሎ ህፃን ኣባና ኣሎ ኩሉ ሰዓት ሕጂ መጀመርያ ናይ ህፃን ዓይነት መልሲ ኢና ንህብ ከምዚ ዓይነት ብድሆ ክመፅእ ከሎ ምክንያቱ ሰብ ንግር ከብለካ ከሎ ኣብኡ ከሎ እቲ እምሮኻ በቲ ውሽጢ ሕዝ ስለ ዘብሎ ዘሎ ነቲ ዕቤቱ ነቲ ሓይሉ የሰንብደካ ዘየሰንብድ ምክንያቱ ክንዲዚ ዝኣክል ኣዝዩ ዓቢ ቁስሊ ዓሰርታት ዓመታት ክወስድ ዝኽእል ብርቱዕ ፃዕሪ ዘድልዮ ክንዲዚ ማህሰይቲ ከም ዘለካ ክትርኢ መን ይደልዮ ኮይኑ ባህ ዘብል ኣይኮነን ሰቡን እንድሕር ኣብ ቅድሚኻ ወዲቑ ተሰይሩ ኮ ትስንብድ ኮ ኢኻ ትኽውል ዓይንኻ ትኽውል ሰብ ቆርበቱ ተቐንጅሑ ክትርኢ ከለኻ የሰንብደካ ክትርእዮ ትደልኒ ኢኻ ሕጂ እዚስ ቀዳማይ ትቕቡል ክስታይ ኮይኑ ይስማዓኒ ማለት እዩ ቅቡል መልሰ ተግባር ኮይኑ ይስማዓኒ ከምኡ ክገብሩ ከለዉ ሰባት ሕጂ ብኸመይ ጌርካ ኢኻ ክትረድኦ ትኽእል ነቲ ሰብ ቀሲልካ ማለት እዩ ብቋንቁ ክትረድኦ ኣለካ ዝበዝሕ ግዜ እቲ ዝሃስየና ኣብ ከምዚታት እንታይ እዩ ነቲ ዘጋጠመስ ብልሳንና ስለ ዘይንባሃሎ እዩ ንኣብነት እዚ ናይ ሕውየት ጥበባት ኣብ ምዕራብ ብዙሕ ስለ ዝተሰርሓሉ ምዕራባዊ ተቓላት ዋላ ትግርኛ እንተተጠቐምና እቲ ሓሳባት ቃንኡ ትጣዕሙ ምዕራባዊ ስለ ዝኾነ ጓና እዩ ትባሃላኻ ማለት እዩ ሕጂ ብትግርኛ ትብሎ ትኽእል ኢኻ ኣብ ክንዲ PTSD ትብልሲ ክንደይ መከራ ሓሊፉ ሰለሎ ገይሩሉ ዘይትብል ከምኡ እንዲ ኮይኑ ዘሎ ሰለሎ እንዲ ገይሩሉ ዘሎ ካልእ እኳ ሕጂ ኣብኡ ኣሎ ኣብቲ ባህላታትና ካልእ እውን ኣገባባት ከ ኣሎ እቲ ናይ ባህሊ ገባባት ማለት ብፃዕዱ ብሓዘን እንታይ ባህሉ ይፈልጥን እየ ግን ናይ ሓበሻ ናቱ ኣለዎ ኣብ ኤርትራ ዘሎ ሰብ ማለት እዩ ኣዕራብ ናቶም ኣለዎም ህንዲ ከዓ ናቶም ኣለዎም ኣብ ሓዘን ዝጥቀምሉ ኣገባብ ማለት እዩ ኣተሓባብያ ሕጂ ንሓደ ሓበሻ ሲ ከምዚ ኣቢልካ ብናይ ፃዕዱ ጌርካ ኣብ ሞት ቤተሰቡ ገለ ብናይ ፃዕዱ ጌርካ ኣይትድብሶ ከተግድደሉ ኢኻ እኳ ደኣ ትኽእል ከም ናይ ፃዕዱ ጌርካ እንተ ኣቢድካዮሲ ከግድደሉ እዩ ዝግበር የለን ከይሞይቱ እንዲሞ ኢልካ መይዝካ ተፀልሎ ከምኡ ይኮነንቲ ኣተኣባብዳ ናትካ ኣለካ ናትካ ናይ ባህልካ ኣለካ ማለት እዩ ሕጂ እንታ ኮይኑ ስምዓኒሲ ንሕናስ ምስቲ እንታይ እዩ ክብለኪ ይክእልኒ ክሳብ ሕጂ ብዛዕባ እዚ ግን ብዙሕ እየ ዝሓስብ እንታይ ክኸውን ይኽእል ግን እንታይ እቲ ዝርዳእኒ ነቲ ዘለና ናይ ምፅንናዕ ባህሊ ምስ ሃይማኖት ድዩ ዝተኣሳሰር ምስ ባህሊ ድዩ ዝተኣሳሰር ነቲ ገባባት ንዕኡ ርኢናሲ እንታይ እዩ ንህዝብና ከሕውዮ ዝኽእል ኢልና ከነፅንዕ ንኽእል ዝግባእ ኮይኑ ስማዕኒ ማለት እዩ ምክንያቱ ከተሕውዮ ኮይንካ ንህዝብኻስ ብልሳኑ ክትዛረቦ ኣለካ ብልሳኑ ማለት ከዓ በቲ ቃላት ጥራሕ ኣይኮንካን ከም ዝርድኦ ክትገብሮ ኣገባብ ምስኡ ክኸውን ኣለዎ ማለት እዩ እቲ ኣገባብ እቲ ኣቀራርባኻ ስነ ስርዓት ትስዕቦ እቲ ወግዒ ትስዕቦስ ምስቲቶም ህዝቢ ዝርድኦም ክኸውን ኣለዎ ማለት እዩ ማለት ኣብ ሕጂ ፃዕዳስ ክምርዖ እንተደልዩ ከይዱ ንስድራኣ በይኑ ዛረቦም እቲ ሰብኣይ ናትና ግን እቶም ኣዝማድ እዮም ከይዶም ጓልኩም ሃቡና ቤተሰብ እዩ ዝመርዓው ብናትና ኣብዚ ግን እቲ ወዲ ነታ ጓል በይና እዩ ዝምርዓ እቲ ሓሳብ ማለት እዩ ሕጂስ መጀመርያ ነቲ ናይ ኣተሓዋውያ ጥበባት ናብ ባህልካ ትትርጉሞ ኣገባብ ዋላ ትትርጉሞ ማለት እዩ እንድሕር ዋላ 10 ዓመት ውሰደልና ብሕጂ እቲ ዝበለፀ ህዝብና ክሓውየሉ ዝኽእል ኣገባባት ናብቲ ናትና ባህሊ እንድሕር ተርጊምናዮ እዝን ኣገባብ ተተኸቲልናሲ ምስቲ ተሓዝና ኣማርዓዋ ተሓጓጉሳ ኣጓሃህያ ኩሉ ወፈራ ገለ ዝኣመሰለ ምስ ናይ ባህልና ተሓሳስባ ዝኸይድ ናይ ሕውየት ክስታይ ሰሪሕና ኣለና እሞ ግን መልክዓ ነቲ ኣባና ዘሎ ናይ እኩብ ኣነባብራ ቅርፂ ስለትመስል ክትሰርሕ እያ ንብላ 10 ዓመት ኣይኮነን 10 ወርሒ እውን ኣይወስድን ክኸውን እንድሕር ብሓቂ ኮፍ ኢልና ክስታይ ጌርና ተሓሲብናሉ ማለት እዩ እዚ ምዕራብ ከምዚ ናትክ ስራሕ ሳብሪና በብውልቂ ምኻድ ንዓና ኣብ ዓድና ክዓይ ዝኽእል ኮይኑ ኣይስምዓኒ ማለት እዩ ማለት ቀሲሉ ክዓይዩ ነቶም ተቐማጦ ከተማ ገለ እንዳበልካ ግን ነዊሕ እዋን ክወስድ እዩ ምክንያቱ ሕብርና ናይቲ ባህልና ሕብሪ በይኑ ካልእ ዓይነት ስለ ዝኾነ ማለት እዩ ሕጂ ሓደ እዚኡ ካልኣይ ንሕብረተሰብ ከተሕውዮ እንተኮይንካሲ ከምዚ ክስታይ ኮይኑ ስምዓኒ ሕውየት ከም ጣቕዒት እዩ እቲ የማንን ፀጋምን ከይተራኸበስ ጣቕዒት ዝወፅእ የለን ሕጂ ሕውየትካ ናይ ውሽጥን ናይ ደገን እንዳተኣሳሰረ ዝኸይድ እዩ ሞ ሕጂ ከምቲ ብደገ ኣብ ውሽጢ ከምቲ ውሽጢ ኣብ ደገ ስለ ዝኾነ ንሕና ነቲ ናይ ውሽጢ ዝያዳ ስራሕ ይሓትት እዩ ነዊሕ ይወስድ ግን ነቲ ናይ ደገ እንተዕሪናዮ እቶም ተሃስዮም ዘለዉ ሰባት ጥራሕ ተሃስዮም እምበር ሓደሽቲ ዝህሰዩ ዘይብልና ክንከውን ኢና መጀመርያ ቀስ እንዳበልና ከዓ ነቶም ውሽጦም ተሃስዮም ዘለዉ እውን ቀስ እናበሉ ነብሶም ንኽሕዊስ ደጋዊ ፅቡቅ ክስታይ ንፈጥረሎም ፅቡቅ ዝቀባበሎም
ቦታ ንፈጥረሎም ኣለና ማለት እዩ ማለት ኣብ ደገ ክትዕረዮ ትኽእል ነገር ኣለዎ ሓደ ብርግጽ እቲ ንምስደትን ንመከራን ዘቃልዓካ ኩነታት ምዕራይ እዩ ንዕኡ ክትዕረዮም ዘይክኢልካ ከዓ ኣብ ባህላዊ ተሓሳስባ ብዙሕ ስራሕ ክትሰርሕ ትኽእል ኢኻ ማለት እዩ ሰባት ከመይ ኢሎም ነዚ ብድሆ እዚ ይሓልፍዎ ኣብ ዓዶም እንተዝህልው ነይሮም ብርቱዕ ብድሆ መፂዎም ሓደ ሕሱም ገዛኢ ካብ ደገ ዝመፀ የዋርዶም ኣሎ ወይ ንነዊሕ እዋን ደርቂ ኮይኑ እሞ ከዓ ኣብ 19 ክፍለ ዘመን እንተዝህሉ እቶም ህዝቢ ነቲ እዋን ዝኸውን መሕለፊ እዋን ናይ ጽንዓት ኣገባባት ነይሮም ሕጂ ብዘባን ግን ፋሕ ኢልና ከም ሕብረተሰብ ኣብ 180 ሃገራት ኢና ንርከብ እሞ እቲ ሰብ ንሓድሕዱ ክዳጋገፍ ነቲ ባህሉ ኣብ ባህሉ ዘሎ ሓይሊ ክጥቀመሉ ኣይክእልን ሕጂ ከመይ ኢልና ኢና ነዚ ፋሕ ኢሉ በበይኑ ዝሳቐ ዘሎ ህዝብስ ኣብ ሓደ ከኣስሮ ዝኽእል መልእኽቲ ክንሰደሉ ንኽእል ከመይ ኢልና ከም ብሓድሽ ተስፋ ክህቦ ዝኽእል ዓይነት መልእኽቲ ንህቦ ምክንያቱ ኣብ ሓደ እንተዝህሉ ነይሩ ድሓን ክሓልፍ እዩ እንታይ ዘመን ሓለፋይ ገለ እንዳበለ በቃ እንዳተፀናንዐ ዋላ ሕጂ ስመራ ተደወልካ ከምኡ እዩ ትሰምሽ ኩሉ ግዜ ፅቡቅ ኣለና መስገን ይብለካ ሕጂ እሳ ፋሕ ተዝብሉ ነይሮም ግን እዞም ፅቡቅ ኣለና ዝብሉ ኣብ ካልእ ዓዲ በበይኖም ተትረኽብዮም ኣልዕል ኣቢሎም ከማርሩ ይጀመሩ ኣብ ዓዲ ስለ ዘለዉ ኣብቲ ባህሊ ተኣሲሮም ስለ ዘለዉ እዮም እዚ ነገር እዚ ብተስፋ ካብ ውሽጦም ከውፁ ዝኽእሉ ሕጂ ነዚ ፋሕ ብትን ኢሉ ዘሎ ኣብ 100 ገለን ሃገራት ፋሕ ኢሉ ዘሎ ህዝብስ ከመይ ኢልካ ኢኻ ነቲ ብሰንኪ ፋሕ ምባሉ ዝሰኣኖ ነገር ከተምፃሉ ትኽእል ምክንያቱ ባህልና ኣብ ፋሕ ምባል ኣይኮነን ዓብዩ ኣብ ምጥርና ባህሊ ኣብ ጥርኑፍ እዩ ዝዓቢ ሕጂ እዚ ፋሕ ምባል ናይ ገዛ ርእሱ ብድሆ ስለ ዝኾነ ኣብ ዝፋሕ ኢሎሞ ዘለውስ እንታይ ኢኻ ክትገብር ትኽእል ግን እዚ ብርቱዕ እንዴት ሓደ ክንገብሮ ንኽእል ግን እንታይ ይመስለኪ ኩሎም ንኣብነት ናይ ሃይማኖት ዝመርሑ ይኹኑ ናይ ዋላ ፖለቲካ ጽልዋ ዘለዎም ይኹኑ ሰባት ኣብ ካልእ ማሕበራዊ ጥርናፈታት ዋላ ናይ ስራሕን ናይ ንግድን መራሕቲ እውን ክኾኑ ይኽእሉ እዮም ወይ ምሁራት እውን ክኾኑ ይኽእሉ እዮም እዚሲ ከም ሓደ ዓብይ ሃገራዊ ሓላፍነት ተሰኪምካ ብዛዕባ ሕውየት ተስፋ ዓብ ስራሕ ዘድልዮ ኮይኑ ስምዓኒ ሕጂ ክትሪኦ ከለካ ኣብዚ ደገ ዘሎ ዘተና ልዕሊ መጠኑ ፖለቲካውነት ዝዓብለሎ እዩ ልዕሊ መጠን ሰብሲ ብፖለቲካ ይነብርኒ ስልካ ፖለቲካ ኣብ ዓመት ሓንሳብ ይኽላዕ ዝግብኦ ነይሩ ማለት እዩ ሕጂ ካብ መጠን ላዕሊ እቲ ፑትልኽና በዚሑ ካልእ ግን ኣርእስቲ ኣይነልዕልን ማለት እዩ ሕጂ ዋላ በቃ ዘየድልዮ ከሎ ሰብ ብጥሜት ክመወደል እዩ በቃ ብውሽጣዊ ቃንዛ ተሸጊሩ ከሎ ፖለቲካ ጥራሕ በሊዕኻ እዚ ድሓን ክጠቕመካ እዩ ትብሎ ሕጂ ብዓፀቦ ገብረሉ ማለት እዩ ናይ ጥዑይ ሓሳባት እዚ ብዙሕ ናይ ፖለቲካ ሕጂስ ዋላ እዚ ኣብ ከሚስታት ነቕርቦ ትሕዝቶናሲ ሕውየት እንተዝመልኦ ቶም ዋላቶም ዝሰብኩ ማለት እዩ ኣብ ክንዲ ስኢልካ ማለት ዝኾኑን ዘይኮኑን ትንቢት ገለስ ምፅንናዕ እንተዝሰብኩ ክንደይ ባህል ዝኾነ ማለት እዩ ዝንበይዎ ከዓ ቀልጢፍ ንጠጠ ከምኡ እንተዝገብሩ ሕጂስ ኣብዚ እዋን እዚ ክንገብሮ ንኽእል ኣሎ በብውልቂ ሕውየት ክንፅውዕ ንኽእል ኢና ነቲ ተሓሳስባናስ እቲ ኣብ ጥርኑፍ ሕብረተሰብ ክኸውን ዝነበሮሲ ከመይ ኢሉ ኣብ ዝፋሕ ኢሉ ዘሎ ሕብረተሰብ ከዓ ንትግብሮ ገለ መገዲ ኸነናዲ ኣለና ኮይኑ ስምዓኒ ማለት ብዘይ መጠን ፅቡቅ ሓሳብ እዩ ማለት እቲ ዝበልካዮ ብምሉእ ዘካርያስ ወላ ዝናተይ ሞያ ዝድበልካ ሓደ ምስ ሓደ ጌርካ እዚ ኢንዲቪጁዋል ተረፊ ዝበሃል ኩሉ ይርዳእኒ ወላ ንዓይ ማለት ትፈልጦ ኢኻ ኣብቲ ምስቲ ናህናን ምስቲ ናይ እቲ ፍሬምወርክ ዝበሃል ናይ ምዕራባዊ ሃገር ምዃኑሲ ወላ እቲ ትሕዝትኡ ናይ ጥዕና ይኹን ዳ እምበር ከምቲ ዝበልካዮ ከተቕርቡ ከለኻ እቲ ኣቀራርባ እቲ ዝበልካዮ ወግዒ ዝበልካዮ ከምቲ ዝበልካዮ ናይ ሓዘን ደምፅኻዮሲ ሰብ ሞይትካስ እቲ ኩንነት እዩ ሰብ ሞይት ንሎ ግን ኣነ ምእንቲ ክሓውሲ ከምቲ ዝበልካዮ ናይ ምዕራባውያን ሃገር ኣገባብ እንድሕር ሰብ ገይሩን ሓደ ከምቲ ዝዓበ ክኾን ስኒ ኣነስ ዝያዳ እዚ ኦፕን እየ ዝኮን ዘለኹ ክፉት እየ ዝገብሮ ንክሰምዑ ነቲ ኣነ ዝልመድኩ ምክንያቱ ብከምኡ ስለ ተፀሪብና ዝዓበና ንሕና እኳ እዩ ዘሎ ከም ዝበልካዮሲ ኣብቲ ሕብረተሰብሲ ጉእ ተመልሚልካ ስለተዓብሲ ነቲ ንዓኻ ዝመስል ወይ ነቲ እቲ ናይ ባህሊ ልምዲ ሃይማኖት ዘሎ ንዕኡ እሱ እኮ ውሕስነት እኮ ባህሊ ልምዲ ሃይማኖት እኮ ውሕስነት ይኩን ሕጂ ኣነ ከዓ ክጭነቕ ከለኹ ሽገር ከለኹ ክሓዝን ከለኹ እቲ ዝፈልጦ ውሕስነት እየ ዝደሊ ብኸመይ እየ እስኻ ተመፂኻ ክትዛረበኒ ከለካ ዝያዳ ዝሃድእ ካብ ሓደ ናይ ፈልጦ ማለት እዩ ምክንያቱ ኣብ ውሽጢ ኣሎ ሕጂ እዚታት ኩሉ ዝበልካዮ ብዘይ መጠን እዩ ኣገዳሲ እንታይ ክሓስብ ፀኒሐስ እታ መፅሓፍ ዝተርጎምካያ እቲ ነቢ
أوسي ولا بتناتك انترفيو قال محتاج تقبل ولا خاسي دعيت كاديها ولا بعلي دي ترجمي أرمني ولا نسخة ترجمه ولا خاص نعخا ونحويتني عبت حج انت إذا جبرك هون سمع نستا the prophet تبسي عم بيبكايا كله تحشتو ريق خايو حج نسخة كم توقع جيركا ناي تقرني تزارت جيركا ترجم كقريب كنا حج لازم نبعلوسي جيركا الله خائل إذا حسب حج سب كم بقى تنصحك كجزاء إذا حسب الله هم بوقان بتابين إسرائيل فلدا قد تترى وجمع جلسي أنا خم بقى خلوا خنحر أتو يلاتني كابت بإنجليش كم بقى خلوا نسي يكون بعد وقتي مجدونسي فجيركا الله خمالتي حجز كم أخوينو جن حدا شرع زخنا فريم ورك حتى حاجة حنت مسحفين أنظار دلنا جن نايحويت كم معينة أو كل أتو زبلنا نقول أنا تقرني تزاربت وهي كارلو تزاربت كابي فرامل تحدي كميت مسلك أحزاز والقان تفكر أنت ذكر لكم مسلكي أبتي أربعة زنبرة جيزسي توم شعو زنبرة بوليتيكانيات وي أنا قاعد زنبرة سوات كم بعد عبد القادر كبير إبراهيم سلطان ولد مريم زامسلوس ولا حنس أبى تحسسوا من إيش تفلي ترى لهم تخلين ديها جن أب زم مسلهم تاني ورمسلكي نتيجة بقى كم آياتات كوينهم يمزمعدو نيرم أجي بناء معربة ويقلت حساسبه ترى خلها مني خاصة معيد قال أنت يا مزي ما تعمعت قلت تبلت خليها بناتنا حبر سب قبولي بقى أجي كبير غزارة كلش يدنقوا مين يرو بقى مهنياته لبامي فكاريو بزح قانقاتات يزارب مستوى علي طببنيا عين يرو عبد القادر كبيرة مسموته بقى توم هزبي أب كله ما تبعت عيته وليد عبيد ولا بكبسة هزبي عزي زفكرون يرو أجي تهاريمو مستبهله كل سبي على كيسو أب قبرو زو على ملء كبسة نابس مراوح يزو نابت قبره هول هجنتاي كبيرة معرفو قال لنا بلو درفلون يروم ناوي يخ متأكد له معناته أبتي ناتنا حبرتسب سبات مورالاوي مراح تكون كيدليوها يوم نيكسنا مقبار مراح تكونون يدليوها ما تتمرح كلها أب معرب أبي زل خاي خاي يزبل تبهلي بمورالايت نبوي كشت رايم كسمعوا زدلي حبرتسبنا جن اسخاخ امورالاو مراح دي خاخر يدليو مالتي حجي ازي زلو ولا بوليتيكا من قسقاسات يكون وي ناي سباو مسالات عينت ودابتات سي كل جيزه نتوم سبات نمنفساو طعنهم حلف خهبو ززخاخر عينت ባህል እንተዝህሎ ቶም ስዕቦም ሰባት ከአቦኦም ተጸለውት ስለዝኾኑ ተራም ሃለዎም ኢል ሓስብ ናብ ናይ ኣርባዕታት ዓይነት ማህርያት ክመልሶም ኢለይኮም ግን ግባእ እዩ ኻ ክምለሱ ማለት እዩ ምክንያቱ እሱ ናትና ስለዝኾነ ከምኡ ኢና ንሕና ንሰርሕ ከምኡ ኢና ኣካይዳና ማለት እዩ ካልእ እንታይ ይርኢ መስለኪ ብፅልዋ ማርክስነት ይኹን ወይ ብካልእ ምክንያታት እቲ ፖለቲካና ولا أقدموا تصنح يكون ولا حجي بزح حبز دقة نريو سخات بديل كا وصع مسكينة كما بقى دربا يلن سئلوا بقى استجز أجل عين الزمسل ساي زخونة تسفاز عرب عينة بوليتيكا وتحساس بقى كاب تتصرف المسلخة وجنات نتهزبي كوحزو زرقي مالتي خاب زي سامع معز مسلوح جي تي من قصاصات مجمر يعني تهزبي فنان كب زي كل انتخوينه من قصاص يكون معناته نحدول كسب فنان هيبقى حف كتبلون زي تقل انتخوين كا كم توصعي تراجيرون نفسه خريعة تقدرون تخوينك أي تحجزوني هذا اللي أنت عينت لوتي خاطم صارلو صباحون هجي نهزب خاص كم زراي جيرو خمس حاسبوا عن نفسه السوس أيها هزبو خمس خون كتجبر لك أنا نفسه كفسب مالتي نفسه كف زي قاس أيانا يتوم قال أتخون كم زدلي حليت كم زهلو كحب كم زدلي نتوم ناتو زبلو يخاطب وزل كامبر نفسه خم توصعي كم هسوي توم قال أت بمول زي قاتات نايت هاجر كأخم وصعتو كتجبرهم كلها زي أبت هزب خاء مليسكا سقيت تلها مالتي تبز أوان زلوا تقبلها أبدأ أبوش تندح كوينو حساب سياي وحساب قليهم بك أنا قداينة يتي حفش أو تملك نايت بوليتيكا طريقة خلها مالتي كستو جزينا ونزبه له أزي استجانا مالتي خساب كندو حيل زي نبرو مجزأتاوي تاريخ إلكا نتهز بس كم زي دقوس كم زي نبر عينت كوين خساب سمعي داقاقم تجزينا زبل خساب كندو أيكون حيلي نبرو أنت مجزأت زبال زلو أبدأ خطر خلها زي أم بقى هقدر بدلك هالكا الله زمت شو نتهز بس أزيو بقى بقانزا شفت كم زبل تقبره كن حيلي فنان أيتهبون مالتي جي كأو تيل كاسي سب هيوتو بعلو زيوننا مخانو أبز خونه يكون كنا تسنحيو نفسه ولا ما أكل جهنم تسنحيها على أفنى تشكي محب قبل ندحر وسينو حب قبل كان سافف كم زغل كتذكره يزقباك بوليتيكا ميكس قاسات فلاي
ንድሕር ነቶም ዘለዎ ሰዓብቲ ነቶም ዝኣምንዎ ሰዓብቲ በቲ ተሓሳስባ ምስኡ ተሰማሚዖም ዘለዉ ውሽጦም ካንጾም ኣለዎ መጀመርያ ንመንፈሶም ሓፍ ከብሎ ኣለዎ ንላዕሊ ዳ እምበር ፅልእን ግዳይነትን ጥራሕ እንድሕር መሊካዮም ነቶም ሰባት መሊስካ ነቲ ቁስሎም ኢኻ ፈጨቕጨቕ ተብሎ ዘለኻ ማለት እዩ ኣይትሕወየምን ኢኻ ዘለኻ ሕጂ እቲ ልምዲ ኮይኑ ዘሎ ብዚ እዋን እዚ ዓቢ ሓወልቲ ናይ ቁስሊ ሰሪሕካስ ኣብ እግሩ ኮንካ ተምልኽ ፈፈው ትብል ማለት እዩ ናትና ቁስሊ ዓቢ ንሕና ንኣሽቱ እዞም መንእሰያት ተሃሲና ትብል ኖ ናትና ቁስሊ ብዓቢ እዞም ክስታን ኖ ናትና ቁስሊ ዓቢ እዞም ኣስላም ናትና ቁስሊ ዓቢ ኣውራጃ ቁፅሪ 50 ናትና ቁስሊ ዓቢ ኣውራጃ ቁፅሪ 40 ገለ እንዳበልካ ስኢልካ በቃ ክሳይ ክትገብር ትነብር ነቲ ቁስሊ ስትዋ እንታይ ዝፍቶ ሃልዩ ወይ ቁስሊ ግን እቲ ውድድር ኣብዚ እዋን ዝትረዮ ንሕና ኢና ዝያዳኹም ተወፂዕና ኣብዚ ውድድር እዮም ዘለዉ ብዙሓት ኣብ ደገ ዘለዉ ጉጅለታት ማለት እዩ ንሕና ዝያዳኹም ተወፂዕና ናተይ ቁስሊ ዓቢ መን ኢኻ ኣፍካ ሓዝ ናተይ ቁስሊ ክንድገለ ስለ ዝኾነ በቃ ኣኽፊኡ ስለ ዝኾነ መሽምሹ ስለ ዝኾነ ንዓይ ኢኻ ትሰምዓኒ ኣብ ዝብል ኢና ዘለና ማለት እዩ ጅዚ ከመይ ኣዝዩ ዘኽፍአ ደረጃ እዩ ማለት ከሕፍረካ እዩ ዝግብኦ ቁስልስ የኹርዕ ኣይኮነን ንሕና ሓያላት ንሕና ጀጋኑ ንሕና ንምክት መን ቀርበና ንዓና ኢልካ ክትምካሕ ዝግብኣካስ ብግምጣሉ ኣብዚ እዋን ዝግና ኩሎም እቶም ጉጅለታት እንተሪእኽዮም ብመጠን እቲ ተበዲልናዮ ኢሎም ዘቕርብዎ መረጋገፂ ተሰማዕቲ ክኾኑ ዝሃርፉ እዮም ኣብዚ እዋን ዚ ማለት እዩ ሕጂ ኖ ከምኡ ትበል ፅቡቅ ኣይኮነን እንተኢልካዮም ሓቀይ እንዴስኻ ገለ ኢሉ ኻስ ክስታይ ይመስሎ ኣይተበደልካን ኢልካ ቁስሉ ትምንጥሎ ሞ እታ ቁስሉ ታፈቲዋ ዘሎ ማለት እዩ ቁስለይ ማዕረ ኢሉ ዝሕዛ ዘሎ ትምንጥሎ ዘለኻ መሲልዎ ንዓኻ ይህንደደካ ማለት እዩ ብቐርኑ እዩ ዝመፀካ ቆሲልና ኢና ዘለና በቃ ሕጂ እቲ ኣብቲ ናይ ፖለቲካዊ ምንቅስቃሳት ዘለዉ ሰባት እውን ነቲ ሰብሲ ካብ ከምዚ ዓይነት ምግደራ ከድሕንዎ ይኽእሉ እዮም እንድሕር ዝሰምዖም ኮይኑ እቲ ሰዓቢኦም ማለት እዩ ሕጂ ናብ ምውዳእ ገጥና እንዴና ዘካርያስ ነዊሕ ክሕዘካውና ይደልን እየ ምክንያቱ ክትመላለሰኒ ምእንታን ሕጂ እንታይ ዘላ ተሓተ መሲልካ ከምዚ ኣነ ብብዝሒ ሓስባ ምዝ ዝበልካዮ ትተሓዝያ ምክንያቱ እቲ ቃላት እውን ብንፁር ክንርድኦ ሕጂ መንፈሳዊ ንብል ኢና ከምታ ዝገለፅካያታ ናይ ሕዌት ማለት እዚ ኢልካ ገሊፅካና መንፈሳዊ ክንብል ከለናስ ናተይ ርድኢት ኣለኒ ሕጂ እንታይ ኣሎ ዝሪኦ ድበዚ እዋን ኣብ ውልቀ ሰባት ኣብ ናህና ስድራ ክኾን ወላ ኣብ ናይ ፖለቲካ ምንቅስቃስ ክኾን ንኽእሲ ናይ መንፈሳውነት ክትብል ከለኻን መሪሕነትን ሕግን ሕጂ ንሓንሳብ ውፋሕ ብትን ይኣትወና እዩ ምክንያቱ ነቲ ሓደ ደርቢ ሓብቲ ኣጥራይ ትሕዝ ወይ ነቲ ደርቢ ሓብቲ ኣጥራይ ሕጂስ መጀመርያ መንፈሳዊ ነገር ናይ ወዲ ሰብ ክንብል ከለናስ መግለፂ ሞ ክትበና ብድሕሪኡ ከነዋሃህዶ ዶ ንኽእል ምክንያቱ ኣብኡ ብዘይ መጠን እዩ ክስታይ ዝመፅእ ኣብኡ ሰብሲ ዝበኣሰሉን ዝፃላኣሉን ወይ ዝከራኸረሉን ክልቲኡ ምውህሃድ ስለ ዝጠፍኦ ኮይኑ ስምዓኒ ሞ ኣብኣ ክትገልፀና መንፈሳዊ ዝበሃል ቃልሲ ንዓና ኣይኮነን ንኩሉ ዓሌት ደቂ ሰብ ሓደ መናብርቲ ክነሱ ክንድኡ ጠቢቑ መናብርቲ ክነሱ ግን ዘይርድኦ ሓሳብ ኢኻ መንፈሳዊ ዝበሃል ዝበዝሕ ሰብ እውን ዋላ ገሊኦም መንፈሳውያን ሰበኽቲ ነቲ መንፈስ ክገልጹልካ ኣይክእሉን እዮም ኣቦኦም ኢልዎም ነብኡ ቦኦም ኢልዎ ስኢልካ ስለ ዝተቐበልዎ ጥራይ እዮም ዝነብሮ ሕጂ ንመንፈሳውነት መንፈስ እንታይ እዩ ምሕታት ብኡ ምጅማር ፅቡቅ እዩ ኮይኑ ስምዓኒ ከምዚ ዝበልከ መንፈስ ዝበሃል መናብርትና ኮይኑ ኣባና ዘሎ ኣተሓሳስባ ኣጠማምታ ኣነባብራ ኮይኑ ግን ኣዝዩ ረቂቕ ክነስተውዕሎ እውን ዘሸግረና ማለት እዩ ሕጂ ብእንግሊዝ ሳይኮሎጂ ስለ ዝኾነስ እሳ ቁሩብ ርድእቲ ትኸውን ማለት እዩ ምክንያቱ ሳይኮሎጂስ ምስቲ መንፈስ ናይ ሰብ እዩ ዝዘራረብ ዓይነት ክንብል ንኽእል ኢና ማለት እዩ ብዝተወሰነ ወይ ምስታ ነፍሲ ሕጂ መንፈስ ማለት እንድሕር ብትግርኛ ንፋስ ኮይኑ እንታይ ማለትና እዩ ረቂቕ ዘሎ ግን ዘይጭበጥ ማለትና እንዲሁ ኣብ ባህርያትና ኣብ ኣነባብራና ዘሎ ረቂቕ ንኹላትና ዝኣስረና ነቲ ሓሳስባና እውን ዝፀልዎ ነቲ ብንቕሓትና ንሓስቦ ከም ዝሓስብ ኣለኹ ንብሎ ዘይኮነስ ነቲ ሓሳባት ከምኡ ንክኸውን መንፀፍ ዝኾኖ ብታሕቲ ምንጭ ኣሎ እቲ ምንጭ እቲ ምስ ተወለድና ኣብቶም ሕብረተሰብ ምስ መፃና በቲ ገጾም ብምርኣይ ዘረቦም ብምስማዕ ኣነባብሮም ብምርኣይ ንወስዶ ክኸውን ንኽእል እዩ ግን ኣዝዩ ረቂቕ ስለ ዝኾነ ክኣትወና ከሎ ንካልእ ሰብ ክንህቦ ከለና እውን ኣይነስተውዕልን ኢና ምክንያቱ እዚ ከዓ መንፈሳዊ ክንብሎ ንኽእል ኢና በዚ ምክንያት እዚ ከዓ እዩ ነፍሲ ናይ ሓደ ሕብረተሰብ ዘቕውም ነፍሲ ናይቲ ሕብረተሰብ እዚ ማለት እዩ እንጂ ነቶም ሕብረተሰብ ክትሕወዮም እንተኮይንካ በዚ ነፍሲ እዚ በዚ ረቂቕ መገዲ እዚ መፂኻ ክትሕወዮም ዝቀለለ እዩ ምክንያቱ ካብ ሱር
إخات متأم زلها نتا جربسي بلعلي أب عمباب أديكون كماي تستياس أب تحتي دخوع ما ينتهي بالله مالتي أب تزق بأبوت عتهي بالله موسى أتقول على هجي نت حبرت سبكا ندحر أب تمنفس نت منفسون تتردي كيوم ناو متيخا تن أبي ينقصيلن زلوا نعن تجننا نمو نعن فوسط الأخين يحوخ حبرت سب إزي تمنفساوي نبل دلنا مالتي دقاون نابرات عريلو بوليتيكا خونه تاعتو تعريلو سلام تهبو اسو كاب دغن وشتي سلام يمصالو مالتي كاب وشت ندغ زوت انت خوينخا نتن ابت منفس نايت حبرت سب زلوا ابي قوسيلن الله ابي تسيرو زلوا ابي يحمولو نعن مثل الخاين نعن كتعري مفتاني حجزي ابت حساسباني حبرت سب كاب النوابرا ولاتي حدث تشجيرو كتحجزو مدلايسي نصبرق نايت منفساو ባህል خاي حجي رقيق كوينو وشت غازاتوي بحريات ناي كلاتك خوينو له نسخان حددك دقت حدا ባህلي كترى خلخا ببين خايز مسلك انا نسخنس ببين ناي بحرياتنا نحدا غاش خرينا خلو ግን امونغوينا مونغخن والحنت بزو حيرني في اللي 97 ميتاويت حدينا نمسلو كله نغبرو نحسبون مخنيات ولا تمثالنا يزمسلو حدا حجي ازي 90 قالن ميتاويت حدا نخن مسلوم نغوانوت زغبرنا تمنفساوي اساسرناي التسلسل ميتاويت ببيننا زغبرنا خات بأمرنا زلو اب مكره هيوتنا زلو قال دغاو نغرات مالتي تي انا ان بلو مالتي تي والقسب زبلنا مالتي هجس تمنفساو مالت ترقق كوينو نليليتاتنا نهرفاناتنا حدا صبق نغر كحرف كلو انا سيمني صبق يلني اتي اباي ابوشتي يسرح منفسي اباي زعي تحت كوينو نخستوعلون زشغرني منفسي مالتي كمزي بغريخسي ميثوس زبحالالو كرمي حدا نجر لوجيكال إيلوجيكال راشنال إيراشنال مبالكا ميثوس صارله منصف زخونه حدا نعو نابنتسي سب مقتال جيجايون جيجا يكون نختبلسي سب قتيلو حدا سب كسر لونا يسر نختبل مجمرا سب مقتال كجيجا دي ايكون نزبل اب تحت منصف زقمت كايرلو اب منفساو منصفناتنا سب مقتال جيجاي سلازي نقتل سب نحنا نورامات نقطرم مالتي اجي انت خا تقبر حنساب التمنصف زلو زبلنا تحت زلو منصف اب حدا غاز اتول اواناتل ازي خا تقصل كم اجي دغاو تغبارات كاسي زي كون ترايز بالاشو زلو التمنصف سور زخونه مبقولي ناي بمول انا بابراخه يبالاشو سيت منفساو خوين سمعنا السوخ استخلو ህብረተሰብ ካ ሙሉ ይወስል ማለት እዩ ምክንያቱ ካበይ ዝባላሾ ዘሎ አይፈልጥን ቋንቋውን ይፋላለ እቲ ቋንቋስ ይፋላለ ናይ ጽቡቕ ዝበሃል ነገር እንታይ ምዃኑ አይረዳድኡን ትክክል ዝበሃል እንታይ ማለት እዩ ትክክል ምርዳእ ይኣብዮ ምክንያቱ እቲ መንጸፍ ናይቲ ህብረተሰብ ናይቲ ኣብቲ ውሽጢ መንፈሱ ዘሎ መንጸፍ ስለ ተባላሽ ዘሎ ማለት እዩ ንዑ እንድሕር ኢናዮ ከንዕርዮ ንኽእል ኢና ግን እሱ መንፈስ ክብል anyway ብዝኾነ መንፈስ ተረዲሕና ለሕጂ እቲ ጠንቆ እንታይ መጽእ ሰዓቤኑ ገለቡ ሙሉ እንዲሁ ገሊጽካ ዘለኻ ኣብታ ምስኣ ተኣሳሲረ ዝሓተት ኳንታ ኣነ ራሲ ነቲ ሓደ ፈኒኻ ነቲ ሓደ ጠንጢንካ ነቲ ሓደ ከምዚ ኣብቲ ምውህሃትሲ ከመይ ማለት እየ ንኣብነት ሰብ ሓዳር እንድሕር ኣለዎ ኮይኖም بفقر ينحب حنسا ينبرو نيرون مالس ولا بحنسا نبرو لهم كوسن خلوص تفاعلهم نيرون اجي تي ناي منفساو نغير نسخون سمع انه هنا فقر السلام حدنت رهره دبحال مالتي بخومو تنبر مست ابت حدار الله مالتي دحار بقالت باست تصالا اقلمتات حق طلطل كبلك ايغلت بحشعو حجي اتا حق قالت كلها اتي منفساونا دبحال نبرت فقر السلام لو قالمتا كله توقحفي اندا وحفياتيو بديعت حجس عاويه تحطو زلن انت نتحنت اندحرالا تحنت تدربيا تحنت اندحمت كلتي انت واحدن خدا سايترن كبلي لي I don't know نصرت طحينا هو ترديني هو انت يريق ابو زبصحكا مسلكي التاريخ كان دي تاريخ كاينا ابو زبصحكا اجي حجس منطلطلي زخونلو مخنيات وصاتኛ ስለ ዝኾነ እዩ ምክንያቱ እቲ ሕጊ እንዳባ ዓራቂ ቀጻዒ ኣይኮነ ሕጊ ንጉስ ሕጊ ወጻተኛ እዩ ኩሉ ግዜ ዝቐጽዕ ኣባና እምበር ሕጊ እንዳባ ኣይንጠልጥልኒ የካባብሪ ሕጂ ግን ታይተውን በቃ እሱ እንዲገባብና መንፈሳዊ ኮይ ዋላ ሕጊ እንዳባ ተሪኻዮ መንፈሳዊ ንምንታይ መስለኪ ናይ ካብ ናይ ቁስጥንጥንያ ናይ ኮንስታንቲኖፕል ናይ ቢዛንታዊ ሃፀይነት ንግስነት ዝነበረ ናይ ጥንቲ ካብኡ ዝመፀ
ካብ ሃፀይ ኮንስታንቲን ዝተበገሰ እዩ እቲ መጀመርያት ክርስትና ፈለማ ኣብቲ ምብራቕ ሜዲተራንያን ዝነበረሉ ግዜ ሲ ምስ ክርስትና ዝኸይድ ሕጊ ሂቦም ነቶም ህዝቢ ሓርሱ ናብቶም ኣብቲ ምብራቃዊ ሸነኽ ናይ ክርስትና ክሳብ ኣብ ዓዲ ሓበሻ ማለት እዩ ዝነበሩ ህዝቢ ከዓ እቲ ተሓሳስባት ይዝርጋሕ ነይሩ ሕጂ ኣብዚ ናይ ኤርትራ ከበሳታት እቶም ህዝቢ ኣትሪፎሞ ማለት እዩ ነቲ ካብ ናይ ኤምፐረር ኮንስታንቲን ምስ ክርስትና ክርስቲያናዊ ዝኾነ ፍትሒ ኢሉ ዝሓሰቦ ናይ ቅድሚ 1400 ዓመት ማለት እዩ ንዑሲ ኣጽኒሖሞ ማለት እዩ ሕጂ ዋላ ኣብ ካልእ ክርስቲያን ነይሮም ናብ ምስልምና ዝቀየሩ ክፋላት ናይ ኣብ ኤርትራ ዘለዎ ሕብረተሰብ እውን ይጸንሐካ እቲ ኣተሓሳስባት ማለት እዩ ኣሎ ምክንያቱ ፍትሒ ነይሮ ምስ መንፈሳዊ ነገራት ኣሳሲርካ ከዓ ስለተምፅኦ ዘለካ ካህሲ ይኮነን ዝደሊ ክፈትሕ እዩ ዝደሊ ነይሩ ሕጂ ሕጊ ንጉስ ወይ ማግና ካርታ ዓይነት ዝኣመሰለ ናይ ምዕራብ እቶም ከበርቴ ነቶም ገባሮ ነቶም ሳብጀክት እዮም ከማን ዝብሎም ንዕኦም ሲ ሰፈሮም መትሓዚ እዮም ሰሪሖም ትሕጊ ማለት እዩ መንጠልጠል እዩ ማለት እዩ ሕጂ ዝናትና ግን መንፈሳዊ መበቆል ኣሎ ትሕጊ እንዳባ ኣከባባር ነይሮ ሕጂ ኣብኡ ምርድዳእ ምስ ኣንካ ግን ናብቲ ሕጊ ንጉስ ናብቲ ናይ ጓኖት ሕጊ ትወስዶ ምክንያቱ በቲ ባህልካ ኣዝዩ መንፈሳዊ ዋላ ንዝበደሉካ ፍትሒ ክትሕልወሎም ዝግድድ ስለዝኾነ ነቶም ዘሕረቑካ በቲ ናትካ ጌርካ ክትቀፅዖም ኣይትኽእልኒ ኢኻ በቲ ሕጊ ኢኻ ትቀፅዖም ግን ደስ እዩ ዝብለኒ ዝተኸምኡ ምክንያቱ እንታይ ህዝብና ዝፈልጥ እዩ እዚ ሕጊ ናይ ምዕራባዊ ዓይነት ቀፃዒ ዝኾነ ሕግስ ፍትሒ ከም ዘይኮነስ ይፈልጥ እዩ ማለት ንሕብረተሰብ ሕጂ ብፍላይ ኣብ ሲቪላዊ ኣገባብ ፍትሒ የብሉን ኣብ ገበናዊ ኣማራፂ ዘይብልካ ክኸውን ይኽእል እዩ ምክንያቱ ገሊኡ ገበናት ሲ በቲ ናትና ንክትፈትሖ ከፀግመካ ይኽእል ክኸውን ግን ኣብ ሲቪላዊ ነገራት ኣብ ናይ ማሕበራዊ ነገራት ገለ በዚ ናይ ዞም ናይ ነጋውስ ናይ ቀደም ፊውዳል ዞም መስፍናውያን ናይ ኤውሮጳ ገለ ዝመሃዝዎ ነቶም ሓፋሽ መእሰሪ ገለ ኢሎም ዝመሃዝዎ ሕጊ ሕጂ ብዓለም ገዚኡ ዘሎ እሱ ንዓና ዝኸውን ኣይኮነን ንዝኾነ እውን ኣይኮነን እዩ ኣበይ ዓዲ ከሕውር ኢናዮ ሕጊ ናይ ኣሜሪካን ጸለምቲ እንታይ ገብሮም ኣሎ ከሕው እኮ ይረኣናዮ ዝገርመኪ ኣብ ሰሜን ኤውሮጳ ሕጂ በዓል ኖርዌይ ገለ ናብቲ ናትና ዝመስል ይመፁ ኣለዉ እቲ ቤት ማእሰርታቶም ክትሪኦ ከለካ ከመይ ይሕዝዎም ንእሱራት ገለ ክትሪኦ ከለካ ሲ በቃ እቲ ናይ ሕነ ምፍዳይ ዓይነት ዝነበረ ናይ ቀፃዒ ናይ ኣራሚ ዓይነት ማስ ብመቕፃዕት እራም ዓይነት መልክዕ ዝነበረ ናይ ሕግስ ይቕይሮ ኣለዎ ማለት እዩ ከም ዘይረብሕ ስለ ዝረኣይዎ ማለት እዩ ሕጂ ኣነ ብኸምኡ እዩ ዝመስለኒ ኣብ ህዝብና ንሕጊ ከም ንፍትሒ የጉድለልካ ሞት ሰብ ኣዝዩ ፍትሒ የጉድለልካ ሕጂ በቃ ትናትካ ዘሎ ኣገባብቲ መንፈሳውስ ዘይበቕዖ ኮይኑ ይስማዓካ ሓንሳብ ማለት እዩ ነቲ ዝግብኦ መስጣ ክወርዶ ሕጅስ እንጠልጥለካ እያ ትብሎ ማለት እዩ ተርእዮ ኮለል ተብሎ ገለበለ ምክንያቱ ንዓኻ እሱ ዋላ ትገብሮ ዘለካ ሲ ሓሪቕካ ኢኻ እምበር ከምዚ ደስ ኣይብለካን እዩ ማለት ኮይ ብኣፍካ ከምኡ ትብላ ኣለካ ሕጂ ዝኾይኑ ስማዓኒ ግን እንታይ እዩ ሓንሳብ ክልቲኡ ነገር ኣብ ነዊሕ እዋን ክትገብሮ ትኽእል ኢኻ ኣብ ሓደ ሰዓት ግን ብሓንሳብ ክትገብሮ ንዝበዝሕ ሰብ ቀሊል ኣይኮነን ማለት ሲ ኣነስ ንሓደ ቀታላይ ቤት ፍርዲ ወሲደ ክቕፃዕ ስለ ዘለዎ ከሲሰ ግን ብልበይ ክምህለለሉ ይኽእል ዶ እታ ነፍሱስ ምሕረት ትርከብ እናበልኩ ገብሮ ትኽእልኒ ኢኻ ግን ቀሊል ድዩ እዚስ ብዙሓት ኣይክእልዎን እዮም ቀሊል ኣይኮነን ሕጂ እንታይና ተስፋ ክንገብር ንኽእል ሕብረተሰብ ካብ ሓፈሻ መንፈሳዊ ኣተሓሳስባ ክህልዎ እምበር ኣብ ሓደ እዋን ንኩሎም ክኽእሎም ሲ ሰብ ድኹም እንድዩ ተፈጥሩ ንኩሉ ሰብ ዝከኣሉ ኣይኮነን ንዓይሲ ቀሊል ኣይኮነን እዚ ነገር እዚ ገለ ናይ ጸሎት ሰባት ገለ እዮም ዝኽእልዎ ዝኾኑ ነትኸምኡ ማለት እዩ ንኩሉ ነገር ብሓንሳብ ክንገብሮ ዝበዝሕ ሰብ ግን እንታይ እዩ ዝኸውን ወይ መንፈሳዊ ኢሉ ኣዝዩ ነታ ናይ መንፈሳዊ ነገር ጥራይ ሒዛ ወይ ናብቲ ገጹ ይዘብል ምክንያቱ ከም ሰባት ሲ ንሕናስ ውሱናት ኢና ዓቕሚ እምሮና ውሱን ቁመትና ክብደትና ዕድሜና ገለ ኩሉ ውሱናት ስለ ዝኾና ኣብ ሓደ እዋን ክንገብሮ ንኽእል ከዓ ውሱን እዩ ሕጂ ሕብረተሰብ ኢና ኣብ ሓደ እዋን መንፈሳውን ሕጋውን ምኽኑይን ስምዒታውን ገለ ክንገብሮ ንኽእል ኣብ ሓደ እዋን ነቲ ሕብረተሰብ እምበር ነቶም ውልቀ ሰባት ኣብ ሓደ ሰዓት ከምኡ ክንገብሮም እንተኮይናስ ብሕጂስ ቁር ናይ ገለ ኣማኢት ዓመታት ዕቤት ዘድሊ ኮይኑ ስምዓኒ ዋላ ደቂ ሰብ ብሓፈሻ ከምኡ ክኾኑ ግዜ ክወስድ እዩ ኮይኑ ዝረአየኒ ንፁር እዩ የቐኒየለይ ዘካርያስ ኣብዚኣ ክንዓፂና ነይሩ መዓንቲ ካልእ እቶም ሰማዕቲ ከዓ መሊስ ክምፅዮ ተኢሎም ንዘካርያስ ክነግረካ እየ እንድሕር ግዜ ኣለካ ከዓ ወላ ካልኣይ ክፋል ንገብረሉ እቲ ዝበልካዮ ኣብቲ ዘምፅሓዮ ነጥቢ ኩላህና ክንሓስበሉ ዘለና ነገር ማሲ
أنا سلبت مويا دلو خوي كان صحة أبكم سلا ناكل على كانوا بزح جبر كان ناي تروما ناي هيلينج ناي فوق ناي حويس بزح خاصة ريحة حجز نخلتي أنا ترايز مكتها يكون كل سمع زلون بعلو كمارامر له حسبوا له علامة مالتي يعني اللي زكرياس بقى سمعتها أبدي أحفانوكم يعني لي يغني لي سابرينا خبرتي هبلي